እሺ ላይክ እና ሰብስክራይብ ብምግባር ቤተሰብ ይኹኑ። ናይ ሎማዓንቲ ፕሮግራም ንሪኦ ላፕቶፕ ክንገዝእ ከለና ናይ ባትሪ ፀንሐት ክንደይ ዝኣክል ሰዓት ከም ዝፀንሕ ንሪኦ ማለት እዩ። ስለዚ ኣብ ሰርች ባር ንኸድሞ ኮማንድ ፕሮምፕት ዝብል ክሊክ ንገብር እዚኣ እዚኣ ምስ ኣተና እንታይ ንገብር ፓወር ሲኤፍጂ ንብሎ ስፔስ ናሞ ኢንድ ስላሽ ባትሪ ሪፖርት ሆኖ ኢንተር ንብላ ካው ባትሪ ላይፍ ሪፖርት ፋይል ሲ ዩዘር ኤችፒ ባትሪ ሪፖርት ኤችቲኤምኤል ይህን 4 ስቴፕ ማለት ኣብ ዲስክ ሲ ካብኡ ዩዘርስ ካብኡ ዩዘርስ ኤችፒ ካብ ኤችፒ ከዓ ባትሪ ሪፖርት ኤችቲኤምኤል ማለት 4 ስቴፕ ማለት እዩ። ዲስክ እና ዩዘር ኤችፒ ባትሪ ሪፖርት ማለት እዩ። ስለዚህ ፋይል ኤክስፕሎረር ንኸድሞ ናብ ዲስክ ሲ ንኸድ ማለት እዩ። እሺ ሲ ንኸድሞ ካብኡ ናብ ሲ ምስ ከድና ዩዘር ዝብል ማለት እዩ። ዩዘር እሺ እዚኣ ዩዘር ክሊክ ይገብራ ካብኡ ኤችፒ ድሕሪ ኤችፒ ናብ ባትሪ ሪፖርት እንሸርሕም ባትሪ ሪፖርት እዚኣላ ክሊክ ይገብራ ምሽ ከዚ ዝመፅለይ ማለት እዩ። ባትሪ ሪፖርት እሺ ከምፅለይ እዚ ባትሪ ሪፖርት እዩ። ኮምፒተር ኔም ዴስክቶፕ እዚ ሞዴል እዩ። ሲስተም ፕሮዳክት ኔም ኤችፒ ኤላይት ቡክ 870 G6 BIOS ዘለኩም ኦስ ቢልት እዚ ፕላትፎርም ወርልድ ሞባይል ኮኔክትድ ሳንድባይ ኖ ሰፖርትድ ሪፖርት ታይም ሪፖርት ክገብሩ ከለዉ ካዚ ዳኣም ሎማዓንቲ 2024 10 ወርሒ 05 መዓልቲ ማለት እዩ። ሪፖርት ዝገበሮ ሰዓት ከዓ 10 ሰዓትን 36 ደቂቃን 27 ሰከንድ ማለት እዩ። ስለዚ ኢንስታል ባትሪ ይብሎ ኔም ባትሪ ፕሪማሪ ማኑፋክቸርድ ሓውለት ካርድ ወይ ከዓ ኤችፒ ማለት እያ። ሲሪያል ነምበር ኣብዚ ዘለኩም ሲሪያል ነምበሩ ኬሚስትሪ ዓይነት ባትሪ ኢድልዮ ዲዛይን ካፓሲቲ እና ፉል ቻርጅ ካፓሲቲ ንወንን ስለሲን ማለት እዩ። ዲዛይን ካፓሲቲ ፉል ቻርጅ ካፓሲቲ ሳይክል ካውንት ዲዛይን ካፓሲቲ ማለት 50,012 ኤምዳብሊውኤች ብሎ ካብ ዲዛይን ካፓሲቱ 50,000 ማለት እስካብ 5 ሰዓት ይፀንሕ ማለት እስካብ 5 ሰዓት ዲዛይን ዝተገበሮ ማለት እዩ። ኖርማል ግን ቻርጅ ዝገበረሉ ግን ወይ ከዓ ፉል ቻርጅ ካፓሲቲ ግን ካብ 3 ፈራቅን እስካብ 4 ሰዓት ማለት እያ። ካብ 3.6 ማለት ካብ 3.6 ማለት ካብ 3 ፈራቅን እስካብ 4 ሰዓት ናይ ምፅናሕ ዕድል ኣለዎ ማለት እዩ። እዚ ኮምፒተር እዚ ባትሪ ማለት እዩ። ሳይክል ካውንት ማለት ከዓ እዚ ኮምፒተር እዚ ወይ ከዓ እዚ ፒሲ እዚ ቻርጅ ብሓዱሽ ምስ ካብ ሕዚ ክንደይ ግዜ ቻርጅ ተገይሩ ማለት እዩ 436 ግዜ ቻርጅ ተገይሩ ብሓዲሳ ማለት ካብ ፋብሪካ ምስ ወፀት እስካብዛ ሎማዓንቲ 436 ግዜ ቻርጅ ተገይራ ኣላ ማለት እዩ። ፀንሒቱ 5 ሰዓት ዲዛይን ይግበረሉ ቻርጅ ካፓሲቲ 3 ፍርቃስ እስካብ 5 ሰዓት ማለት እዩ። ኣብ ሓፂር እዚ ካብ 3 ፈርቃን እስካብ 5 ሰዓት እዚ መብዛሕትኡ እዚ ፕሪዲክሽኑ እስካብ 5 ሰዓት ዝፀንሕ እዩ። ግን ትክክለኛ ዘገልግል ግን ካብ 3 ፈርቃይ እስካብ 4 ሰዓት መብዛሕትኡ 4 ሰዓት ይበቅዕ 4 ሰዓት ኖርማል ይፀንሕ ማለት እዩ። ስለዚ ከምዚ ጌርና ክንጥቀም ንክእል ኢና ከምዚ ጌርና ንፈልጦ ንክእል ኢና ማለት እዩ። ስለዚ ላይክ እና ሰብስክራይብ ምግባር ኣይትረስዑ።